ኣርእስተ ዜና። ባህላዊ መልክዓ ምድሪ ጌዴኦ ኣብ ውድብ ሕቡራት መንግስታት ትካል ትምህርቲ፣ ሳይንስን ባህልን ዩኔስኮ ሓድጊ ዓለም ኮይኑ ተመዝጊቡ። ሰራዊት ምክልኻል ሃገር ሉዓላውነት ሃገር ምርግጋጽ ዘኽእሎ ዓቕሚ ምህናጹ ተሓቢሩ። ካብ ወጻኢ ሰብኣዊ ሓገዝ ዝጸዓና ክልተ መርከባት ቱርኪ ናብ ሊብያ ምእታወን ተገሊጹ። ጥዕና ይሃበለይ። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ሰናይ ምክትታል ንክኾነልኩም ተመንየ። ድሕሪ እዛ ሓጻር መሰጋገሪት ክንራኸብ ኢና። ተመሊስና ኣለና። ባህላዊ መልክዓ ምድሪ ጌዴኦ ኣብ ዩኔስኮ ሓድጊ ዓለም ኮይኑ ተመዝጊቡ። ኮሚቴ ሓድጊ ዓለም ኣብ ኢትዮጵያ ክልል ደቡብ ዞባ ጌዴኦ ዝርከብ ባህላዊ መልክዓ ምድሪ ጌዴኦ ብውድብ ሕቡራት መንግስታት ትካል ትምህርቲ፣ ሳይንስ፣ ባህልን ዩኔስኮ ብሓድግነት ዓለም ንክምዝገብ ውሳነ ኣሕሊፉ። እቲ ኮሚቴ ኣብ ዘካየዶ መበል 45 ጉባኤኡ ባህላዊ መልክዓ ምድሪ ጌዴኦ ዘለዎ ልዑል ዓለም ለኻዊ ረብሓ ኣብ ግምት ብምእታው ኣብ ሓድጊ ዓለም ዩኔስኮ ንክምዝገብ ምውሳኑ ኣፍሊጡ። ኣብቲ ጉባኤ ዝተረኸባ ሚኒስትር ቱሪዝም ናሲሴ ጫሌን ዋና ዳይሬክተር ሓለዋ ሓድግን መጽናዕትን ሓጋዚ ፕሮፌሰር ኣበባው ኣያሌውን ብዛዕባ ኣነባብራን መልክዓ ምድራዊ ኣቀማምጣን ማሕበረሰብ ጌዴኦ መብርሂ ሂቦም። ኣብ ክልል ደቡብ ኢትዮጵያ ቀልቢ ካብ መንጎ ዝስሕቡ ሃፍትታት ቱሪዝም ባህላዊ መልክዓ ምድሪ ጌዴኦ ተጸራሒ እዩ። ነቲ መልክዓ ምድሪ ሰሓቢ ካብ መንጎ ዝገብርዎ ትሕዝቶታት ኣብ ምብራቕ ኣፍሪቃ ነዊሕ ዕድመ ከም ዘቑጸረ ዝዝረበሉ መካነ ሓድጊ ትኹል እምኒ ሓደ እዩ። ባህላዊ መልክዓ ምድሪ ጌዴኦ ኣብ ሓድጊ ዓለም ምምዝጋቡ ንዘላቒ ክንክን ሓድጊ ንክረክብ ካብ ምኽኣል ብተወሳኺ ልዑል መስሕብ ቱሪዝም ንክኸውን የኽእሎ እዩ ተባሂሉ ትጽቢት ይግበር። ሰራዊት ምክልኻል ፌዴሪኢ ሃገራዊ ሓድነትን ሉዓላውነትን ሃገር ንምጽናዕ ዘኽእል ዓቕሚ ይሃንጽ ምህላው ኣብ ሰራዊት ምክልኻል ሓይሊ ዋና መምርሒ መራኸብን ኢንፎርሜሽንን ሜጀር ጀነራል ከፍያለው ኣምዴ ገሊጾም። ኣብ ሰራዊት ምክልኻል ሃገር ዋና መምርሒ ትምህርትን ስልጠናን ኮሌጅ መራኸብን ኢንፎርሜሽንን ንመበል 12 ዙርያ ብሓጺር ኮርስ ዘሰልጠኖም ኣመራርሓ መራኸቢ ሜላታት ኣመሪቑ። ንጸብጻብ ሰለሞን ጸጋዬ፣ በሪሁ ብርሃነ። ኣብ ሰራዊት ምክልኻል ዋና መምርሒ ትምህርትን ስልጠናን ኮሌጅ መራኸብን ኢንፎርሜሽንን ንመበል 12 ዙርያ ብሓጺር ኮርስ ዘሰልጠኖም ኣመራርሓ መራኸቢ ሜላታት ኣመሪቑ ኣሎ። ኣብቲ ስነ ስርዓት ምረቓ ኣብ ሰራዊት ምክልኻል ሓላፊ ዋና መምርሒ መራኸብን ኢንፎርሜሽንን ሜጀር ጀነራል ከፍያለው ኣምዴ፣ ሰራዊት ምክልኻል ዝተውሃቦ ሃገራውን ህዝባውን ልኡኽ ብብቕዓት እናፈጸመ ይርከብ ኢሎም እዮም። ሰራዊት ምክልኻል ዓርሱ ብሓይሊ ሰብን ዘበናዊ ዕጥቅን ብምጥንኻር ልኡላውነትን ሓድነትን ሃገር ንምውሓስ ኣብ ዘተኣማምን ቁመና ከም ዝርከብ እውን ኣልዒሎም እዮም። ሰራዊት ምክልኻል ብኣጠቓቕማ ቴክኖሎጂ ዝበቕዐ ሓይሊ ሰብ ንምፍጣር ብዕቱብ ብምስራሕ ኣገልግሎት ድጋፍ ውግእ ናብ ዝዓዘዘ ደረጃ ንምስግጋር ተኻኢሉ እዩ ዝበሉ ሜጀር ጀነራል ከፍያለው ኣምዴ፣ ዓቕሚ ምፍጻም ግቡእ ሰራዊት ንምዕባይ ካብ ዝተፈላለዩ ክፋላት ሰራዊት ምክልኻል ዝተመልመሉ ኣመራርሓ መዕበዪ ዓቕሚ ስልጠና ከም ዝተዋሃቦም ገሊጾም ኣለዉ። መከላከያ እንደ ተቋም ሰራዊት ምክልኻል ከም ትካል ብሓይሊ ሰብ፣ ብቴክኖሎጂን ዘበናውነትን ብልዑል ደረጃ ዓርሱ ብምጥንኻር ሃገራዊ ሉዓላውነትን ሃገራዊ ሓድነትን ንምውሓስ ዘኽእል ኣብ ዘተኣማምን ቁመና ይርከብ። ተመረቕቲ ኣመራርሓ መራኸብን ሓበሬታን እቲ ዝወሰድዎ ስልጠና ኣብ ህይወት ውትድርናኦም ዘኻዕብትዎ ልምዲ ብምጥንኻር ዓቕሚ ምፍፃም ተልእኾኦም ዘበርኽ ምዃኑ እውን ኣገንዚቦም እዮም። ኣዛዚ ኮሌጅ መራኸብን ኢንፎርሜሽንን ኮሎኔል ኣራጋው መሓመድ፣ እቲ ኮሌጅ ብቑዓት ሰብ ሞያ መራኸብን ሓበሬታን ኣብ ምፍራይ ይርከብ ድሕሪ ምባሎም፣ ኣብ መበል 12 ዙርያ ዝተመረቑ ኣባላት ዝነበሮም ልምድን ፍልጠትን ዘጎልብት ስልጠና ምውሳዶም እውን ተዛሪቦም እዮም። የዕለቱ ሰልጣኝ ተመራቂዎችም ተመረቕቲ እዚ ዕለት በቲ ዝተውሃቦም ስልጠና ምስ ዝነበሮም ልምድን ተመኩሮን ብምውሃድ ስርሖም ኣብ ትልሚን ፍልጠትን ተመስሪቶም ንኽሰርሑን በብብርኩ ንዝርከቡ ኣመራርሓ ድጋፍ ንኽህቡ ዘኽእሎም ዓቕሚ ፈጢሮም እዮም። ምክትል ኣዛዚ ኮሌጅ መራኸብን ኢንፎርሜሽንን ኮሎኔል ዘሪሁን በቀለ ብወገኖም፣ እቶም ዝተመረቑ ኣመራርሓ መራኸብን ሓበሬታን ንውሳነ ኣዘዝቲ ዝሕግዝ ምኽርን ርእይቶን ንምቕራብ ዘኽእል ሞያዊ ስልጠና ወሲዶም እዮም ብምባል ይውስኹ። ሕገ መንግስቱንና ሕገ መንግስታዊ ስርዓቱን ከማንኛውም ጥቃት ሕገ መንግስትን ሕገ መንግስታዊ ስርዓትን ኣብ ዝኾነ መጥቃዕቲ ናይ ምክልኻል ኣተሓሳስባ ከዕብዩ ተገይሩ እዩ። ሰልጠንቲ ኣብ ጻንሒቶም ሓገዝ ውግእ ንክህቡ ክሕዝዎ ዝግባእ ፍልጠትን ክእለትን ክረኽቡ ክኢሎም እዮም። ኮሌጅ መራኸብን ኢንፎርሜሽንን ብዘበነ መንግስቲ ሃፀይ ሃይለ ስላሰ ቤት ትምህርቲ መራኸቢ ብዝብል ስያመ 1953 ዓመተ ምህረት ተመስሪቱ። ብጽገና ሬድዮ፣ ብኦፕሬተርነት ዘዋሪ ስልኪ፣ ብኦፕሬተርነት ጀነሬተር፣ ብቴሌፎን ኦፕሬተርነትን ታይፒስትን ስራሕ ምጅማሩ ተገሊጹ እዩ። ሓበራዊ ረብሓ ኢትዮጵያ ንምርግጋጽ ህንጸት ሰላምን ልምዓትን ሓበራዊ ሃገራዊ ዛዕባና ኮይኑ ክቕጽል እዩ ክብሉ ሓበራዊ ቤት ምኽሪ ውድብ ፖለቲካ ገሊጹ። ኣካቢ እቲ ሓበራዊ ቤት ምኽሪ ኣይተ ደስታ ዲንቃ ከም ዝበልዎ፣ ኣፈላላይ ኣተሓሳስባ ፖለቲካ ዋላ እንተሃለወ ልምዓት ሃገር፣ ዘላቒ ሰላምን ሓድነትናን ኣብ ምውሓስ ከም ዋጋ ዕዳጋ ክንዋገ ኣይግባእን ኢሎም። ብፍላይ ፓርትታት ፖለቲካ ኣብ ሃገራዊ ትልምታት ልምዓት ሓገዝቲ እምበር ፈጺምና ኣዕናዊ እጃም ክህልወና ኣይግባእን ኢሎም። ኣብ ቐጸልቲ ስራሕትና ኣብ ቁጠባዊ ረብሓታት ካብ እንገብሮ ብተወሳኺ ኣብ ማሕበራውን ፖለቲካውን ምትእስሳር ብዝሐሸ ሓገዝቲ ንክኾኑ ከም ዝሰርሑ ምግላጾም ግልጋሎት ዜና ኢትዮጵያ ጸብጺቡ። በዓል ኢሬቻ 2016 ዓመተ ምህረት ኣብ ሆረ ፊንፊኔን ሆረ ሃርሰዲን ብድሙቕ ከም ዝኽበር ኣባ ገዳ ቱለማ ጎበና ሆላ ገሊጾም። ብመሰረት እዚ ናይ ሎሚ ዓመት በዓል ኢሬቻ 26 መስከረም ኣብ ሆረ ፊንፊኔ እንትኽበር፣ 27 መስከረም ድማ ኣብ ሆረ ሃርሰዲ ከም ዝጽምበል ተገሊጹ። ነዚ በዓል ሰላምን ሓድነትን ብሃንቀውታ ንዝጽበይዎ ህዝቢ ኦሮሞን መላእ ህዝቢ ብሄረሰባትን ነቲ በዓል ብፍቕሪ ንምብዓል ንክዳለዉ መልእኽቲ ተመሓላሊፉ። ዕዱማት እቲ በዓል ኮይኖም ዝርከቡ ኩሎም ናይ ባህሊ ክዳውንቶም ብምኽዳን ባንዴራ ገዳ ብምሓዝ ነቲ በዓል ብፍቕሪ ብሓድነትን ሰላምን ምኽባር ከም ዝግባእ እውን ተገሊጹ ክብል ጸብጻብ ሪፖርተርና ሃምራዊት ብርሃኑ ኣመላኺቱ። ኣብ ክልል ቤንሻንጉል ጉሙዝ ለበዳ ኮሌራ ብምግጣሙ ስዒቡ ሕብረተሰብ ጥንቃቐ ንክገብር ቢሮ ጥዕና እቲ ክልል ኣፍሊጡ። ንጸብጻብ ጀማል ኣሕመድ፣ ድሃብ ያሲን። ኣብ ክልል ቤኒሻንጉል ጉሙዝ ኣብ ሰለስተ ወረዳታት ለበዳ ኮሌራ ከም ዘጋጠመ ቢሮ ጥዕና እቲ ክልል ኣፍሊጡ። ምክትል ሓላፊ ዘፈር ፕሮግራም ጥዕና ቢሮ ቤኒሻንጉል ጉሙዝ ኣይተ ዓብዱል ሙኒሂም ኣልበሽር፣ ለበዳ ኮሌራ ኣብቲ ክልል ኣብ ዞባ መተከል ወረዳታት ፓዊን ዳንኳን ከምኡ እውን ኣብ ምምሕዳር ከተማ ግልገል በለስ ብመልክዕ ለበዳ ከም ዘጋጠመ ብምርመራ ምርግጋጹ ገሊጾም። ኣብ 131 ሰባት እቲ ሕማም ከም ዝተረኸበ ዝገለጹ እቶም ሓላፊ፣ ትሽዓተ ሰባት እውን በቲ ሕማም ህይወቶም ከም ዝሓለፈ ተዛሪቦም። መተከል ዞን ላይ በሚገኙ ሶስት ወረዳዎች ኣብ ዞባ መተከል ኣብ ዝርከቡ ሰለስተ ወረዳታት ማለት እውን ወረዳ ፓዌ፣ ወረዳ ዳንጉ፣ ኣብ ከተማ ግልገል በለስ ኣብ ዝተገበረ ምርመራ እዚ ተህዋስ ኮሌራ ከም ዘሎን ብመልክዕ ለበዳ ከም ዘጋጠመን ተገሊጹ እዩ። ክሳብ ሕዚ 130 ዝኾኑ ሰባት በዚ ሕማም ተታሒዞም እዮም። በዚ ሕማም ትሽዓተ ሰባት ህይወቶም ዝሓለፈ እውን ኣለዉ። እቲ ቢሮ ምስ ዝምልከቶም ኣካላት ተዋዲዱ እቲ ለበዳ ንኸይስፋሕፋሕ ስራሕቲ ምክልኻል ይሰርሕ ምህላው እውን ኣይተ ዓብዱል ምሂን ወሲኾም ሓቢሮም። በሽታ በዋነኝነት የሚተላለፈው በውሃ ነው። እዚ ሕማም ብቐንዱ ብማይ እዩ ዝመሓላለፍ። ብምዃኑ ፅሬቱ ካብ ዘይተሓለወ ማይ ማሕበረሰብ ዓርሱ ክሕሉ ይግባእ። ዝሰትዮ ማይ ፈሊጡ ሓኪሙ ክሰቲ ኣለዎ። ራብዓይ ዙር ምምላእ ማይ ዓብዪ ግድብ ሕዳሰ ኢትዮጵያ ምፍጻሙ እቲ ግድብ ኣብ ወሳኒ ምዕራፍ ምብጽሑ ዘመላኽት ምዃኑ ሚኒስትር ማይን ኢነርጂን ዶክተር ኢንጂነር ሃብታሙ ኢተፋ ገሊጾም። እቲ ግድብ ኣብ ታሕተዎት ተፋሰስ ሃገራት ምንም ዓይነት ጉድኣት ከም ዘየብጽሕ እቶም ሚኒስትር ሓቢሮም። ንጸብጻብ ሰሎሞን ጸጋዬ ኣባዲ ደመቀ። ምምላእ ማይ ራብዓይ ዙር ዓብዪ ግድብ ህዳሰ ኣብ ዝሓለፈ ሰሙን ብዓወት ምዝዛሙ ይዝከር። እዚ ዕዉት ከይዲ ምምላእ ማይ ህንፀት እቲ ግድብ ኣብ ወሳኒ ምዕራፍ ምብፅሑ መርኣያ ምዃኑ ሚኒስትር ማይን ኢነርጂን ዶክተር ኢንጂነር ሃፍታሙ ኢተፋ ገሊፆም። ግንባታችን ፈጣሪ ከረዳን በሚቀጥለው ዓመት ላይ ወደ 100% እናደርሳለን፣ እንጨርሰዋለን። ህንፀት እቲ ግድብ ኣብ ዝቕፅል ዓመት 100% ክንፍፅሞ ኢና ኢልና ንሓስብ። ስለ ዝኾነ ምምላእ ማይ እቲ ግድብ በብዓመቱ እናወሰኸ ይኸይድ ማለት እዩ። ናብቲ ግድብ ዝኣቱ መጠን ማይ ዝተፈለየ ነገር ክሳብ ዘየጋጠመና ክቕፅል እዩ። ናብ ታሕቲ ዝፈስስ መጠን ማይ ንዓና ረቢሑ ኣብ ታሕቲ ዘለዉ ኣሕዋትና ጉድኣት ከየብፅሕ ብዝገበር መጠን እኹል ማይ ክውሕዝ እዩ። ኣብ የማንን ጸጋምን ኣንፈት እቲ ግድብ ብሓፈሻ ልዕሊ 1.7 ኪሎ ሜትሮ እዩ ዝበጽሕ። እዚ ድማ ህንጸቱ ተዛዚሙ እዩ። ቀጺሎም ዘለዉ ንእሽተይ ይተርፉ እዮም። ኣብ ማእኸል ዘሎ 620 ናብ 645 ንምብጻሕ ዝተርፈና ኣብ ዝሓጸረ እዋን ንፍጽሞ ኢና። እቲ ግድብ ኣብ ታሕተዎት መፋስስቲ ሃገራት ጉድኣት ኣየብጽዕን ጥራሕ እንተይኮነስ፣ እተን ሃገራት ብውሑጅ ንኸይጥቅዓ ዝከላኸል ምዃኑ እቶም ሚኒስትር ወሲኾም ኣረዲኦም። በየዓመቱ እንደምናውቅ ሱዳን ካርቱም ላይ ትልቅ የጎርፍ ችግር አለ። ህዳሴ ግድብ ውሃ መያዝ በመቻሉ በብዓመቱ ኣብ ሱዳን ካርቱም ዓብዪ ጸገም ውሕጅ ኣሎ። እቲ ግድብ ማይ ምሓዝ ብምኽኣሉ ካብ ኢትዮጵያ ዝኸይድ ዝነበረ ውሕጅ ክተርፍ ብምግባር ካልእ ግዘ ክጥቀሙ ዕድል ዝፈጥር እዩ። ንሕና ንሓይሊ መፈልፈሊ እንጥቀመሉ ማይ ንሳቶም ድማ ንመስኖ ይጥቀሙሉ እዮም። እዚ ኣብ ክረምቲ ብውሕጅ ከይተጎደ ይጸንሕን ብዝበለጸ ክጥቀሙሉ ዝገብር እዩ። ስለ ዝኾነ ናይዚ ግድብ ረብሓ ንኢትዮጵያ ጥራይ ዘይኮነስ ንሱዳንን ንግብጽን እውን ዓብዪ ረብሓ ዘለዎ እዩ። ሕብረተሰብ ህንጸት እቲ ግድብ ክሳብ ዝፍጸም ዝገብሮ ሓገዝ ኣጠናኺሩ ንክቕጽል ዶክተር ሃፍታሙ ኢተፋ ጸዊዖም። በዘመናት ኢትዮጵያ ውስጥ በጣም ብዙ ነገስታት ስለ አባይ መራሕቲ ኣብ ዝተፈላለየ እዋን ብዛዕባ ኣባይ ዘይገበርዎ ፈተነ የለን። ብዘለዎም ዓቕሚ ክጽናዕ ገይሮም እዮም። ክሃንጽዎ ግና ኣይከኣሉን። ኣብ ቀጻሊ እቲ ዝተጀመረ ሙሉእ ብሙሉእ ንምልማዕ ብዘይ ፖለቲካዊ ኣፈላላይ ኣብ ወጻእን ውሽጢ ዓድን ዘለዉ ኢትዮጵያውያን ኣብ ጎኒ እቲ ግድብ ጠጠው ብምባል ረብሓ ኢትዮጵያ ከረጋግጹ ይግባእ። ኣብ መወዳእታ እዚ ዓመት ሓሙሽተ ተርባይናት ስራሕ ክጅምሩ ብምግባር ሓይሊ ከፈልፍሉ ክግበር እዩ ተባሂሉ። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ዜናታትና ይቕጽሉ ኣለዉ። ካብ ዜና ዕዳጋ ናብ ዝሓረናዮ ዜና እንትንሰግር፣ ኣብ ክልል ኣምሓራ ዘፈር ኢንዱስትሪ ንምስፋሕ ጠመተ ተዋሂቡ እንዳተሰርሐ ምዃኑ ቢሮ ኢንቨስትመንትን ኢንዱስትሪን እቲ ክልል ገሊጹ። ሰራሕተኛታት እቲ ቢሮ እውን ኣብ ከተማ ባህር ዳር ኣብ ዝርከቡ ኢንዱስትሪታት ዑደት ኣሳሊጦም። ንጸብጻብ የነው ዋጋቸው ሙሉ ብርሃን ግርማይ። ሓለፍቲ ስራሕ ኢንዱስትሪን ኢንቨስትመንትን ክልል ኣምሓራ ኣብ ከተማ ባህር ዳር ኣብ ዘፈር ኢንዳስትሪ ዝተዋፈሩ ፋብሪካታት ምንቅስቓስ ስራሖም ብዝምልከት ዑደት ኣሳሊጦም። ካብቶም ዑደት ዝተሳለጠሎም ፋብሪካታት ሓደ ዝኾነ ዩኒሰን ፋብሪካ ዘይቲ እንትኾን፣ ኣብ መዓልቲ ልዕሊ 33,000 ሊትሮ ምፍራይ ከም ዝኽእል ዋና ስራሕ መካየዲ እቲ ፋብሪካ ኣይተ ኣሻግሬ ጌትነት ይገልጹ። ምርታችን በአጠቃላይ በዚህ ክልል ውስጥ በሁሉም ዞኖች ምህርትና ብሓፈሻ ኣብዚ ክልልን ልዕሊ እዚ ድማ ኣብ ከተማ ኣዲስ ኣበባ ኣብ ዓበይቲ ሱፐር ማርኬት እናተሸጠ እዩ ዘሎ። ኣብ ዝሓፀረ እዋን እዩ ተፈላጥነት ረኺቡ። ናይዚ ትካል ሽቶ ፅሬት ዘለዎ ግልጋሎት ንዓማዊልና ምቕራብ እዩ። ኣብ መዓልቲ ልዕሊ 33,000 ሊትሮ ዝኸውን ፋብሪካና የምርት እዩ። እቲ ካልእ ዑደት ዝተሳለጠሉ ድማ ፋብሪካ ጨርቃ ጨርቂ ኣለባቸውን ማስተዋልን እንትኾን፣ ኣብ በጀት ዓመት 2015 ዓመተ ምህረት ናብ ስራሕ ብምእታው ደረጃኦም ዝሓለዉ ኣልባሳት ኣብ ምፍራይ ከም ዝርከብ ዋና ስራሕ መካየዲ እቲ ፋብሪካ ኣይተ ይርጋ ይገልጹ። የኒቲንግ ማሽኖቹ ከጀመሩ አንድ ዓመት። ኔቲንግ ማሽን ካብ ዝጅምር ሓደ ዓመት ኮይንዎ እዩ። ማሽን ሹራብ ካብ ንጅምር ድማ 6 ወርሒ ኮይኑና እዩ። ሕዚ ድማ ካብ ፈተነ ወፂና ናብ ዕዳጋ ዝቐርብ ደረጅኡ ዝሓለወን ተወዳዳሪ ዝኾነ ምህርቲ ሒዝና ቀሪብና ኢና። እቲ ዓብዪ ፀገም መብራህቲ ይቆራረፅ እዩ። እዚ ፀገም ተተፈቲሑ ንሃገር ዝጠቅም ዶላር ሒዙ ከም ዝመፅእ ኣይጠራጠርን። ምክትል ሓላፊ ቢሮ ኢንቨስትመንትን ኢንዳስትሪ ክልል ኣምሓራ ዝኾኑ ኣይተ ተፈሪ ታረቀኝ ብወገኖም፣ ኣብ 2015 ዓመተ ምህረት ኣፍረይቲ ኢንዳስትሪ ንምስፋሕ ብዝተገበረ ፃዕሪ ልዕሊ 255 ኣፍረይቲ ኢንዳስትሪታት ናብ ስራሕ ከም ዝኣተዉ ይገልጹ። ፓወር፣ የፋይናንስ፣ የመሬት አቅርቦት። ፀገም ሓይሊ፣ ፋይናንስ፣ መሬት፣ ብሓፈሻ ኣብ ኣወሃህባ ግልጋሎት ዝረኣዩ ፀገማት ኣለዉ። ነዚኦም ፀገማት ንምፍታሕ ብርክት ዝበሉ ስራሕቲ ተሳሊጦም እዮም። ናይ ዝሓለፈ ዓመት ተሪና በጀት ተታሒዙ እዩ። ኣብ 2015 ልዕሊ 255 ሓደሽቲ ኣፍረይቲ ኢንዳስትሪ ናብ ስራሕ ኣትዮም እዮም። ኣብ በጀት ዓመት 2016 ዓመተ ምህረት ክልል ኣምሓራ ዘለዎ ሃፍቲ ተፈጥሮ ናብ ረብሓ ንምቕያር ሰብ ሃፍቲ ናብቲ ክልል ናይ ምስሓብ ስራሕ ተጠናኺሩ ከም ዝቕጽል ተሓቢሩ።